ኣነ ዝብል እንቋዕ ንበዓል ማርስ ጁፒተር ካልእ ስደት ዘይምሃለወ ኤርትራዊ ምኸደ ነይሩ። ሃገር ሃብቶም። ሃገር ሃብቶም ይበሃል። ኣብ መጀመርታ 2012 ካብ ሓጋዝ ናብ ካርቱም ሱዳን ከም ዝተሰደደ ይገልጽ። ከም መብዛሕትኦም ኤርትራውያን ናብ ኤውሮጳ፣ ብፍላይ ድማ ሽዑ መንገዲ እስራኤል ናብ ምዕጻው ስለ ዝነበረ፣ ቅድሚ ምዕጻዉ ከርክብ ድሌት ከም ዝነበሮ የካፍል። እንተኾነ መንገዲ እስራኤል ብሰንኪ'ቲ ኣብ ሲና ዘጋጥም ዝነበረ ምጭዋይ፣ ምእሳር ኮነ ምቕታል ኤርትራውያን ነቲ መንገዲ ክኸዶ ኣይደለየን። እቲ ዕላማ ነበረ ንእስራኤል ምኻድ እዩ። ያኒ ካብ ኤርትራ እቲ ሽዑ ዝስማዕ ዝነበረ ብዛዕባ እስራኤል፣ ሰብ እስራኤል ከይዱ እስራኤል ከምዚ ይህን ነይሩ። እቲ መደብ ካብ እስራኤል ምምጻእ ነይሩ። ግን ኣነ ኣብዚ ምስ መጻእኩሉ እቲ መደብ እንታይ ኮይኑ ጸኒሑ፣ ኣብ እስራኤል ኣብ ሲና ሰብ ይተሓዝ፣ ሰብ ይሳቐ፣ ብኩሉ ማዕኸናት ዜና፣ ያኒ ማስ ሜድያ ገመል ትሰምዖ፣ ብስድራ ከም ዝኸፈሉ ይበሃሉ። ብድሕሪኡ ዝመጸ ጉዳይ ናይ ሊብያ ይመጽእ። ሊብያ ሰብ ይሕረድ፣ ሊብያ ተኣሲሩ፣ ሊብያ ከም ዝኸፈለለይ። ከምዚ ነይሩ። እዚ ስለ ዘይተቐበልክዎ ኣነ ኣብዚ ኮፍ ምባል መሪጸ። ኣብዚ ኮፍ ምባለይ ድማ ያኒ ኣብቲ ናይቲ ህይወት ጉዕዞ ደሓን ከይደ፣ ያኒ ከምዚ ዝረኣኻዮ ክልተ ካፋ ኣለኒ። ያኒ ኣብ ሱዳን እየ ሓዳረይ ገይረ። ሕጂ ኣቦ ሓደ ቆልዓ ንፍታሌም። ከምኡ እውን እቲ ህይወት ሕጂ ያኒ ጽቡቕ ኣለኻ ነብሲ። ሃገር ሃብቶም መጀመርታ እትው ምስ በለ ኣይኮነን ነዚ ሕጂ ዘለዎ ትካል ክኸፍት ክኢሉ። ንዝተወሰነ ግዜ ከም ሚነዋለ ጸኒሑ ኣብ ሱፐርማርኬት፣ ጸኒሑ ድማ ኣብ እንዳ ሽሻ ስራሕ ከም ዝጀመረ እዩ ዝገልጽ። ኮይኑ ግና ካብ መጀመርታ ንስራሕ ዝተበገሰ መንፈስን ሕልናን ስለ ዝነበሮ ሓገዝ እናተቐበለ ክነብር ሕልናኡ ኣይፈቕደሉን። ነተን ናይ መዓልታዊ ካብ ዓቢ ሓዉ ዝወሃብኦ ዝነበራ ገንዘብ ኣብ ክንዲ ኮፍ ኢሉ ዝቕበለን ምስ ዓቢ ሓዉ እናሰርሐ ሰሪሑ ክቕበል ከም ዝግብኦ እዩ ተገንዚቡ። ስራሕ ውዒሉ ክምለስ ከሎ ድማ ሕልንኡ ዕረፍቲ ይረክብ ከም ዝነበረ የካፍል። ንድሕሪት ተመሊሱ ድሕሪ ናይ 3 4 ዓመት ዝተፈላለየ ስራሕ ምፍታንን ዝተወሰነ ቋንቋ ድሕሪ ምምላኽን ምስ ካልኣዩ ኮይኑ መሸጣ ስፌት ክዳውንቲ ክኸፍት ክኢሉ። መጀመርታ ዝነበርኩ ምስ ሓደ ዓርከይ ሽርካ ነይርና። ያኒ እንዳ ሰርቶ ወፂና። እንዳ ሰርቶ ክነውፅእ ከለና ክብለካ ከለኹ እቲ ራእይ ዝነበረ ንሱ እዩ። ንሱ እዩ ዝፈልጦ፣ ንሱ እዩ ሰፋያ፣ ንሱ እዩ ሰርቶ ዝነበረ። ግን ሃገር ከምዚኣ ከምዚኣ ፕሮግራም ኣላ፣ ኣብዚ ዓዲ ክተርብሕ ትኽእል እያ፣ ናይ ሓበሻ ጉዳይ እያ። ኣብዚ ድማ ሽፎን እንዳስፊ የለን፣ ዙርያ ዘስፊ ሰብ የለን። ምክንያቱ እዚኣ ስራሕ እዚኣ ክንረብሓላ ንኽእል ኢና ዝብል እንተሽማ ኣምፂለይ ሓሳብ። ኣነ ኦኬ ኢለ ተቐቢለዮ። ከባቢ 4000 ዝኸውን ዶላር ያኒ ሽርካ ጌርና እቲኣ ስራሕ ፈቲሕና። ምስ ግዜ እንዳኸድኩ ኣነ ሞያይ ስለ ዘይነበረ ካብኡ ተኣልየ ኣብ እንዳ ሻሂ ምኽፋት ገፀ ኣተየ። ኣብቲ ናይ እንዳ ሻሂታት ምኽፋት ጽቡቕ፣ ያኒ ኣብ ሓጋዝ ከምኡ ክለብ ነይርና፣ ናይ ኩዕሶ ክለብ፣ ደንደን ክለብ። ምስ ቁሩብ ተመክሮ ስለ ዝነበረኒ ኣብቲ ናይ እንዳ ሻሂታት ክሳብ ሕጂ እውን ብጣዕሚ ጽቡቕ ከይደ፣ ደሓን ሓጋዚ ዝኾነ። ዋላ እኳ ብሓሳብ ናይቲ ብጻዩ ነቲ ትካል ይኽፈትዎን ክሰርሕሉ ይጀምሩን ደኣ እምበር፣ ሃገር ኣብ መስርሕ እቲ ትካል ኮነ እቲ ዝሰርሕዎ ዘለዉ ዓይነት ስራሕ ምስ ሞያኡን ምስ ክእለቱን ዘይሳነ ብምንባሩን ኣብቲ ዓውዲ ከድምዕ ከም ዘይክእል ብምግንዛቡን ካልእ ምስ ድሕረ ባይታኡ ዝሳነን ዝተወሰነ ተመክሮ ኣሕዲሩሉ ዝነበረን ስራሕ እንዳ ካፈ ክኸፍት ከም ዘለዎ እዩ ወሲኑ። ምስ ብጻዩ ብሰላምን ብፍቕርን ተፈላልዩ ድማ ነታ ናይ መጀመርታ ዝኾነት ኣማዞን ኢሉ ዝሰመያ ትካል ከፈታ። እወ፣ ዘጓነፈኒ ክሳራታት ነይሩ። ያኒ ኣብ 2018 ያኒ ቅድሚኡ 2016 ዘውፃእኽዋ ካፌ ነይራትኒ። ፓሪስ ትበሃል ካፌ ሽማ ኣብ ሻርዕ 60 እዩ። እዚኣ ካፌ እዚኣ ያኒ ደሓን እያ፣ ጽቡቕ ነይራ። ያኒ ካብዚ ዝነበርኩ ናይ ጅሬፍ ቦታ ቁሩብ ውፅእ ኢለ ምዕቡል ዝኾነ ቦታ ንምኽፋት ነይሩ እቲ ዕላማ። ያኒ ከርብሓኒ ዝኽእል ኣብ ኤናይ ቦታ ይኸውን ገለ መለ ኢለ መዲበ ዕላማ ገይረ ንዘውፃእኽዎ ቦታ እዩ። ግን ብኣጋጣሚ ብድሕሪኡ እቲኦም ብድሕሬና ዝነበረ መሬት ናፃ ስለ ዝነበረ ቤድሩም ንኩዕቱ ስለ ዝተኳዕተ እቲ መሬት ንድሕሪት ገፁ እንተሽሙ ኮይኑ ነቲ ገዛውቲ ለኪምዎ ኮይኑ ኩሉ ኣብቲ ቤድሩም ፀዲፉ። እወ፣ ብድሕሪኡ ድማ ምስቲ ኣብቲ ልክዕ ምስ ናይ ኮሮና ኮይና እቲኣ ጉዳይ ቤት ፍርዲ ላዕልን ታሕትን ምባል ስለ ዝፀላእኽዎ ናይ ኮሮና ኮይኑ፣ ምክንያቱ እቲ ጉዳይ ብዝኾነ ኣታዊ ኣይነበረን፣ እቲ ክራይ በዚሑ። ኩሉ ክልተ ካፈ ኮይኑ እቲ ክራይ እቲ ዓቕሚ ስለ ዘይነበረ ያዕኒ ገዲፈሎም ወፂአ ንዕኦም። ንዕኦም ገዲፈሎም ወፂአ ኣብ ኣማዞን ተመሊሰ ከም ብሓድሽ ከዓ ባቢሎን ትብል ካፈ ልክዕ ምስ ኣማዞን ጥቓ ዘለዋ ከፊተ። ሕጂ ወናኒ ኣማዞን ወናኒ ባቢሎን እየ ዘለኹ። ኣማዞን ምስ ከፈታ ኣይደንጎየን ኣብ 2016 ካልእ ኣብ ዕብይ ዝበለ ጎደናን ብዝሒ ሰብ ዘለዎ ኣከባብን ዝሓሸ እቶት ንምርካብ ዝዓለመ ትካል ከፈተ። እንተኾነ ብዘጋጠሞ ባህርያዊ ዘይተጸበዮ ዕንቅፋት ነታ ትካል ብኽሳርኡ ክገድፋ ከም ዝተገደደ የብርህ። ኣማዞን ኣብቲ ከባቢ ካብ ዘለዋ ትካላት ዋላ እውን ካብ ጅሬፍ ሙሉእ እታ ዝዓበየ ስም ሒዛ ዘላ ትካል እያ እንተተባህለ ምግናን ኣይኮነን። እተን ድሕሪኣ ዝወፃ እውን ኣስማተን ፓሪስ፣ ባቢሎን ዝብላ ስለ ዝኾና ስለምንታይ ነዚ ዓበይቲ ኣስማት ከም ዝመርፅ ተወኪሰዮ። መልሱ ብኸምዚ ዝስዕብ ይገልጾ። ኣማዞን 2016 እያ ተኸፊታ። እቲ ኣማዞን መበለይ ድማ ገለስ ፍሉጥ ሽም ከውፅእ ኣለኒ። ኦኬ፣ ኣብቲ ትምህርቲ ንሰምዖ ዝነበርና ድዩ ናይል ሪቨር ናይ ሱዳን እዩ ኣማዞን ከምዚታት ብዙሕ ሽም ደስ ዝብለኒ ሽም ይፈትሽ ነይረ እያ። ኣብ መጨረሻ ንሳ መፅኣትለይ እዚኣ ኣማዞን ትብል መፅኣትለይ ኣማዞን ኢለ እያ። ኣማዞን ካፊቴርያ ንሃገር እታ ናይ መጀመርታ ትካሉ ኮይና ንሱ ከም ዝገልጾ ምንጪ ኩሉ ዝሰዓበ ህይወቱን ዕብየቱን ከም ዝኾነት እዩ ዝገልጽ። ኣማዞን ብጥቕልል ዝበለ ምንጪ ኣነ ኣብዚ ንኽህሉ ምንጪ ንሓዳረይ ምንጪ ንመኪናይን ንመጻየን እያ ይገልጽ። ስዒበ ዘቕርብ ኩሉ ሕቶ ንኽንደይ ዝኣኽሉ ሰራሕተኛታት ናይ ስራሕ ዕድል ከፊቱ ከም ዘሎ ንምፍላጥ ዝዓለመ ኮይኑ ካብ ቃላቱ ከም እንሰምዖ ኣስታት 30 ሰራሕተኛታት ኣብ ትሕቲኡ ከም መሳርሕቱን ኣሕዋቱን ኮይኖም ከም ዝዓዩ ይገልጽ። ብኻልእ ኣዘራርባ ንኽንደይ እቶም ጽባሕ ንግሆ ከምኡ ክኾኑ ዝኽእሉ ሰባት ኣርኣያን ኣብነትን ኮይኑ ከም ዘሎ ድማ ንምርዳእ ኣየጸግምን። ምኽንያቱ ንሱ ክኸፍት ከሎ ካብቶም ዘስርሕዎ ወይ ድማ ቅድሚኡ ከምኡ ክሰርሑ ጀሚሮም ዝነበሩ ዝረኸቦ ተመክሮ ምትብባዕን ሞራልን ምዃኑ ዘካትዕ ኣይመስለንን። ስለዚ ንሱ እውን ነቶም ምስኡ ዘለዉ ይኹኑ ነቶም ብማዕዶ ዝከታተልዎን ብስርሑ ቅዱስ ቅንኢ ዝቐንኡን ከምኡ ትካል ክኸፍቱን ነብሶም ክኽእሉን ኣብነት ክኸውን ከም ዝኽእል ትጽቢት ኩልና እዩ። ከምቲ ኣብ መእተዊ ዝገለጽናዮ ሃገር ሃብቶም ኣብ ከተማ ካርቱም ስርሑን ናብርኡን የሰላስል ከም ዘሎ መጠን ህዝቢ ካርቱም ብስራሕ ኮነ ብኻልእ ምኽንያት ምስ ዝራኸብዎ ሱዳናውያን ከመይ ዓይነት ርክብ ከም ዘለዎን ዘጋጠሞም ዕንቅፋት ኮነ ዝፈጥረሎም ዕድላት እንታይን ከመይን ከም ዝኾነ ብሓፈሻ ንህዝቢ ሱዳን ከመይ ከም ዝገልጹ ድማ ብፍላይ ምስ ተወከስክዎ። ናይ ሱዳን ሕብረተሰብ ኣነ ብጣዕሚ እየ ዘድንቖ፣ መርያ ዝፈትዎም ቃል። ምኽንያቱ ንዓና ዝኾነ ዕንቅፋት የለን። ከምዚ ኣብ ካልእ ትሰምዖ ከምዚ ኮይኖም፣ ከምዚ ኮይኖም ኣብዚ የለን። ዳርጋ ኣብ ኤርትራ እየ ዘለኹ ኣነ። ብፍላይ ኣብ ጅሬፍ ዳርጋ ኤርትራ እዩ ዘሎ። ኩሉ እቲ ሕብረተሰብ እቲ ናትና እቲ ኤርትራዊ እዩ ዘሎ ዝበዝሕ። እቲ ሱዳናዊ እውን እንታሎ ንዓና ዝከላኸል እምበር ንዓና ዝብድል የለን። ድሕሪ ዝኾነ በደል ክመፀና እንተኮይኑ ውፅኢት ናትና እዩ። እወ ኣነ ኣብ ሱዳን ሰላም ገይረ ከይደ፣ ስነ ስርዓት ገይረ ከይደ፣ ንዕኦም መሲለ እንተኸይደ ዝኾነ ዝወርደኒ በደል የለን። ከምዚ ክንሰምዖ ዝጸናሕና ዝኾነ ሰብ ክሰርሕ እንተደልዩን ነብሱ ክልውጥ እንተተበጊሱን ካብቶም ኣብ ከባቢኡ ዘለዉ ሱዳናውያን እንትርፎ ደገፍን ምትብባዕን ዝኾነ ዕንቅፋት ከም ዘይገጥሞዮም እቶም ንቓለ መሕተት ዝዓደምክዎም ሰባት ዝገልጹ። ዋላ እኳ ኣብ መጀመርታ ንምብጋስ ነዊሕ ጉዕዞን ዝብጻሕ ዘይመስል እንተኾነን ምጅማር ናይ ኩሉ መጠረሽታ ፍርቂ ስራሕ ከም ምዃኑ መጠን ክጅምሩ ከም ዘለዎምን ክህከዩ ከም ዘይብሎምን እዩ ዝመክር። ንኣብነት ነዛ ባቢሎን ኢሉ ዝሰመያ ትካል ካብ ሱር መሰረት ባዕሉ ከም ዝሰርሓ፣ ነተን ኣብ ጎደና ዘለዋ ኣርባዕተ ትካላት ድማ ንሱ ከም ዝሰርሐንን ሰሪሑ ንኸምኡ ኤርትራውያን ኮኑ ሱዳናውያን ከካርየን ከም ዝጀመረ ይገልጽ። ንሱን እቶም ኣብኡ ዝተኻረዩን ድማ ንመንፈዓቱ ይምስክሩ። እቲ ን5 ዓመት ኮንትራት ብምውሳድ ካብ መሰረት ሰሪሑ ከካርዮ ዝመደበ መደብ ብዘይ ዕንቅፋት ተሳኺዕሉስ፣ እንሆ እዛ ባቢሎን ዝተሰመየትን እዘን ኣብ ጎድና ዘለዋ ትካላትን ንስራሕ ብቑዓት ካብ ዝገብረን ኣስታት 5 ዓመት ኣቑጺሩ ኣሎ። ሃገር ነዚ ጥርሑ መሬት ካብ ዋናታቱ ሱዳናውያን ክወስዶ ከሎ ብዘይካ ኣብ ኣበርቲዕካ ምስራሕ ኣብ ካልእ ምትእምማን ኣይነበሮን። ኣበርቲዑ ሰሪሑ ንዕኡ ትኸውን ባቢሎን ዝሰመያ እንዳ ካፈ ክኸፍት ከሎ ነተን ካልኦት ድማ ንኸምኡ ኤርትራውያን ከካርየንን ኣታዊኡ ከዕብን እዩ በቒዑ። እወ፣ ሕጅስ፣ ኣነ ከምቲ ዝመስለኒ ንሕና እቲ ንደልዮ ነገር ኣይንፈልጥን ኢና። እቲ እንታይ ኢና ደሊና ኣይንፈልጥን ኢና። በቲ ንዓይ ዝረኣየኒ፣ ኣነ እውን እኳ ይኸይድ ነይረ፣ እስራኤል እኳ ይሓሲበ ነይረ፣ ንኣውሮጳ እኳ ሓሲበ ነይረ፣ ንኣሜሪካ ላደይ ኣሜሪካ እኳ ሓሲበ ነይረ። ግን ኣነ ንምንታይ እየ ዝኸይድ ዘለኹ ኣብኡ እንተትብለኒ ኣነ ምስ ኣይመለስኩን። ዋላ ናይዞም ሰባት ሕጂ ኣነ ክምልሰልካ ኣይኽእልን እየ። እንታይ እዮም ደልዮም ኣብኡ ዝኸዱ ኣለዉ እንተ ኢልካኒ ኣነ ክምልሰልካ ኣይኽእልን እየ። ምኽንያቱ ኣነ ኣለኹ ኣብዚ፣ ጽቡቕ ኣለኹ፣ ይሰርሕ ኣለኹ። ንዓይ ድእዘኒ ሰብ ይብለይ። ንዓይ ድእዘኒ ሰብ ይብለይ። ጽቡቕ ኣለኹ ኣብዚ ሱዳን ያዕኒ። ከምዚ ናይ ደገ ዝብሎ ኩሉ ሕጂ እቲ ኣባኹም ዘሎ ሰዓታት ስራሕ ተኽብር፣ ሰዓታት ከምዚ ኮይነ፣ ወረቐተይ ተበላሽዩ፣ ባቡር ገዲፋትኒ ትኸይድ። ያዕኒ ብዙሕ እዩ ዘሎ እቲ ውድያት ክነግሩኻ ከለዉ፣ ክዕለኻ ከለዉ ኮፍ ኢሉ። ኣነ ኣብዚኣ ዘለኹ ባቡር ገዲፋትኒ ኣይትኸይድ፣ ሰዓታት ሰዓት ክንዚ ኣቲኻ ዝብለኒ የለን። እቲ ህይወት እቲ ምንባር እንተኾይኑ፣ ያዕኒ ኣለኹ ኣብዚ ኣነ። እቲ ገንዘብ እንተኾይኑ ኣለኹ ኣብዚ ኣነ። ኣነ በይነይ ፍሉይ ኣይኮንኩን፣ ወይ ከዓ ኣነ በይነይ ፍሉይ ኤርትራዊ ኣይኮንኩን። ኩላትና ሓደ ኢና። ኩሎም ከማይ እዮም 9 ወርሒ ተወሊዶም ወፂኦም። ኩሎም ከዓ ነጀው መፂኦም እዛ ዘለዉ። እወ፣ ኩሎም ክገብርዎ ዝኽእሉ እዮም እዚ ኣነ ዝገበርኩ። እምበር ኣነ በይነይ ዝተዓደለ ነገር የለን። ምኽንያቱ ኣነ ካብ 2012 ኣብዚ ኮፍ ኢለ ኣለኹ። ካብ 2012 ኣነ ይሰርሕ ኣለኹ። ብዙሕ ምህዞታት ይምህዝ ኣለኹ። ካፌታት የውፅእ ኣለኹ። ገለ ይገብር ኣለኹ። ይንቀሳቐስ ኣለኹ። እዚ ዕድለኛ እዩ እንተልካንስ ኣነ ደኣ ካበይ መፂኒ እቲ ዕድል ወይ ከዓ ገንዘብ ዘውረደለይ ሰብ ኣሎ ድዩ? ገንዘብ ዘውረደለይ ሰብ የለን። የሕዋተይ ኣለዉ፣ የመስግኖም፣ ብጣዕሚ እየ ዘመስግኖም። ሓጊዞምኒ ይኾኑ። ወላ ኣነ እቲ ዝሓገዙኒ ዘይጠቅም ነይረ እንተዝኾንከን፣ እዚ ኩሉ ሰብ ኣይተሓገዘን፣ እዚ ኩሉ ብተሓዊል 10 ዓመት ክሳብ ሕጂ ዝናበር ዘሎ፣ ያዕኒ ኣይተሓገዘን። እስከ ናይ 10 ዓመት ሓደ ሓዉ ዝሓወለሉ ወይ ኣዲኡ ዝሓወለትሉ ወይ ሓዉ ዝሓወለሉ እስከ ጸብጻብ ጌርካ ሕሰቦ። እዚ ሰብ እዚ ካፌ ከፍትሖ ኣይኽእልን ወይ ሱፐርማርኬት ወይ እንዳ ቦቴ ከፍትሖ ኣይኽእልን? ከፍትሖ ይኽእል እዩ። እወ። ግን እቲ ዕላማ ያዕኒ፣ እቲ ንስኻ እንታይ ትደሊ ኣለኻ ዘይምፍላጥ። ንሕና እንታይ ንደሊ ኣለና ስለ ዘይንፈልጥ ጥራይ። ኣብ ኣውሮጳ ከድና እንታይ ንረክብ፣ ኣብ ካናዳ ከድና እንታይ ንረክብ ስለ ዘይንፈልጦ ጥራይ ክምኻድ። ምኽንያቱ ንሕና እዚኣ ይብለካ፣ ኣነ ሱዳን መጠረሽታ ስደተይ ኣይኮንትን። ኣብ ኣውሮጳ ምስ ከደ ቴሌፎን ምስ ደወልካሉ ከማርር ጸንሐካ። ኣነ ዝብል እንኳን ንበዓል ማርስ፣ ንበዓል ጁፒተር ካልእ ስደት ዘይሃለወ ኤርትራ ምኸደ ነይሩ ማለት እዩ። ዕላል ምስ ሃገር ሃብቶም ሰሓቕ ዝመልኦ እዩ ነይሩ። ዋላ እኳ እቲ ዘሕለፎ ተመክሮ፣ ዝሓለፎ መስገደላት፣ ዝተዓወተሉ ሜላታትን ኣገባባትን ዘርዚርካ ዘይውዳእ ብምዃኑ ክነዕልል ክንቅኒ ንኽእል እንተነበርና፣ ምስ ኩነታት ስራሕ ናይ መጠረሽታ ሕቶ ከቕርበሉ እየ መሪጸ። ንመጻኢ እንታይ መደባት ከም ዘለዎን ንኸምኡ ብስደት ኣብ ሱዳን ዘለዉ ኤርትራውያን ዘለዎ ምኽርን ማዕዳን ከምኡ እውን ናይ መጠረሽታ ለበዋን ምስጋናን። ኦኬ፣ ናይ መጻኢ መደበይ ዘሎ በቃ ንሱ እዩ። ማለት ካብዚ ዘለኹ ቦታ ያዕኒ ናብ ቁሩብ ምዕብል ዝበለ ጽቡቕ እቶት ከምጽእ ዝኽእል። ኣብ ውሽጢ ሱዳን ኮይኑ ማለት እዩ? ኣብ ውሽጢ ሱዳን ኮይኑ። ያዕኒ ናይ ደገ ምኻድ ወይ ገለ መለስ ብዙሕ እንተሽሙ ይብለኝ፣ ብዙሕ ህርፋን ይብለኝ። እወ፣ ብዙሕ ድሌት ይብለኝ። ጥራይ እቲ ናይ ደገ ምኻድ ሓንሳብ ሓንሳብ ኣብ ምንታይ ትደልዮ እንተ ኢልካኒ፣ እቲ ሴፍቲ ያዕኒ፣ እቲ ያዕኒ እቲ ሴፍቲ፣ እቲ ንሶም ዝህቡኻ፣ ምናልባሽ ኣነ እውን ደገ እንተኸይደ ኣብ ሱዳን እየ ክምለስ። ኣብ ደገ ኮፍ ዝብለሉ ምኽንያት ይብለይ። ኣብ ደገ ከይደ ተቖጺረ ክሰርሕ መደብ ይብለይ። እወ፣ ምናልባሽ ንስድራይን ንሰበይተይን ንወደይን ንዖም ኣብኡ ኮፍ ኣቢሎም ኣነ ኣብዚ ክመጽእ ይኽእል እየ። እቲ ናይ መጻኢ መደበይ ዘሎ ድማ ከምዚ ዝብለካ ዘለኹ እዩ። ስርሐይ ያዕኒ ምስ ሱዳናውያን ምትሓዝ ዘለዎ እየ ክሰርሕ መደብ ዘለኒ። ሕጂ ኣብዚ ዘለኹ ካፌ እዩ፣ ክልቲኡ ካፌ እዩ። ዝበዝሕ ምትሓዝና ያዕኒ ምሳና እዩ፣ ንሕና ኢና። ብኤርትራውያን ጥራይ እዩ። እቲኦም ዓሚል 90% ኤርትራውያን እዮም፣ እቲኦም ሰራሕተኛ 90% ኤርትራውያን እዮም። ግን እቲ ብሕጂ ዝመጽእ ዕላማ ከምኡ ዘይኮነ ኣብ ናይ ሱዳናውያን ምትእስሳር ዘለዎ፣ ያዕኒ ዓበይቲ ከምዚ ሱፐርማርኬታት ይኹን ካልኦታት ይኹን ከምኡታት ሓሳብ ኣለኒ። ያ፣ ናይስ። እቲ ካፌ ክትከፍትዎ ከለኹም ብመንግስቲ ደረጃ ምምሕዳራት ወይ ቤት ጽሕፈታት ከይድኩም ከመይ እዮም ዕድል ዝህቡኹም ክትከፍቱ? ይኽልክሉኹም ድዮም? የፍቅዱልኩም ድዮም? የተባብዑኹም ድዮም? ከመይ እዮም እቶም ምምሕዳራት ንዓኹም ትካላት ክትከፍቱ ከለኹም ንኤርትራውያን? ኦኬ፣ ኣብዚ ሕጂ ከምዚ ይኽልክሉኹም ወይ ድማ ዝኾነ ገብርኹም ዘይኮነ የተባብዑኹም ኢኻ ክትብል ዘለካ። ኣነ ከምኡ እየ ዝብል፣ ምትብባዕ እየ ዝብል። ማለት ንስኻ ዝኸፈትካዮ ስለምንታይ ከፊትካ፣ ስለምንታይ ከምዚ ጌርካ ዝብል ኣካል የለን። ኣለካ ክፍሊት ናይ መሓልያ ገለ መለ፣ እሱ ዝኽፈል ኣለካ፣ ንዑ እንተኸፊልካ ዝኾነ ሱዳናዊ ማለት ማሻላህ እዩ ዝብለካ። ያዕኒ ማሻላህ፣ ማሻላህ እንተኾይኑ እቲ ምትብባዕ ኣጆኻ እዩ ዝብል። እምበር ከምዚ ቦቴክ ፈቲሕካ ወይ ከምዚ ጌርካ ኣብ ሱዳን ጥራይ ሪስክ ክትሰርሕ ይብልካ። ሪስክ ሰሪሕካስ፣ መስተ ድዩ ሸይጥካስ፣ ሰምሲርካ ዲኻ፣ ካልእ በደል ጌርካ ዲኻ? እዚኣ ምስ መንግስቲ ቁሩብ ምትእስሳር ኣለዋ። እዚኣ ድማ ኣይተሓድረላን ኣይትውዕለላን እያ። ዛትስ ዋይ ድማ ኣነ ካብዚ ከምዚ ዓይነት ስራሓት ስለ ዝረሓቕኩ ክሳብ ሕጂ ኣለኹ። ኣመስግነካ። ካልእ ናይ መጨረሻ ለበዋ፣ ምስጋና ወይ ርእይቶ እንተለካ ዕድል ክህበካ። ኦኬ፣ ኣነ ያዕኒ እቲኦም ከመስገኖም ዝፈቱ ክሳብ ሕጂ ኣብዚ ሱዳን ምሳይ ጠጠው ዝበሉ፣ ካብቶም የዕሩኽተይ ኣለዉ ዝብሎም እቲኦም መሳርሕተይ ኩሎም ቅድም ምስጋና የብሎም። ከምኡ እውን ንእምበይተይ፣ ከምኡ እውን ንሰብኣይ ሓብተይን ዓርከይን ሓወይን ዝኾነ ሰሎሞን ጸጋይ፣ ከምኡ እውን እቲኦም ኣሕዋተይ ኣብ ደገ ዝርከቡ ማሕደር ሃብቶም ኣብ ጁባ ዝርከብ፣ ከምኡ ድማ ጎይቶም ሃብቶም ኣብ ሽወደን ዝርከብ፣ እዚኦም ዓብዪ ምስጋና ኣብጽሕ። ምኽንያቱ እሶም ለይትን መዓልትን ኣጆኻ ኣይትሕመቕ ተስፋ ይህቡኻ። እቲ ቀንዲ ዝደለ ንሱ፣ እሱ እንዲ ተስፋ ይህቡኻ። ከምኡ እውን ብፍላይ መራ ከመስግኖ ዝደሊ ንሱዳናዊ ዓርከይን መሳርሕተይን ኣሕመድ ሕሻም ዝበሃል፣ ንዋላ ንዑ እውን ዓብዪ ምስጋና፣ ያዕኒ ኣብ ልበይ ዓብዪ ሰፈር ዘለዎ ሰብ እዩ። ያዕኒ ኣብዚ ሱዳን ሓላፊ እዩ፣ ግን ምስጋና ይግብኦ። ቀንዲ ዘተባብዓኒ ሰብ፣ ዝሕገዘኒ ሰብ እሱ እዩ። ንኤርትራውያን ከ እንታይ ትመኽሮም፣ እንታይ ክገብሩ ኣለዎም? እወ። ነብሶም ክኽእሉ፣ ከይተጸበዩ ክነብሩ፣ ስራሕ ክኸፍቱ ወይ ስራሕ ሰሪሖም ገለ ነገር ክገብሩ ንነብሶም እንታይ ትመኽሮም? እወ፣ ንኤርትራውያን ዝብሎም ጥራይ ስራሕ፣ ንስራሕ። ያዕኒ ዘይብጻሕ ነገር የለን። ምኽንያቱ ንሕና፣ ኣነ ባዕለይ ካብ መጀመርታ ዝጽበዮ ዝነበርኩ፣ እቲ ኣብቲ ኤርትራውያን ዘለና፣ እቲ ኣረኣእያ ዘለና፣ ቅርሺ ኣብ ርእሲ ቅርሺ ተኣኪባ 2 ቅርሺ ከም ትኸውን፣ 100 ኣብ ርእሲ 100 200 ከም ትኸውን፣ ከምኡታት ኣፍልጦ የብልናን። ቀጻሊ ብሓጺር ኢና ክነምጽኦ ንደሊ፣ ብኣቋራጭ እቲ መንገዲ፣ እቲ ገንዘብ ብኣቋራጭ ኢና ክመጽኣና ንደሊ። ቅልጡፋት ኢና። ነዊሕ ግዜ ከም ዝወስድ፣ ነዊሕ ዕላማ ከም ዝወስድ ኣይንፈልጦን ኢና። ሓደ ሰሪሑ ቁሩብ ገንዘብ ሞ ይረክብ፣ ክላእ ክሳብ መዓስ እዩ ከምዚ? ግን ሓንቲ ተሓዊላ እንተመጺኣቶ 100 ዶላር፣ ቧ፣ 100 ዶላር ተሓዊላ ትመጽእ እንተላ 45,000 ገለ ትኸውን እንተላ፣ ኣነ ደሞዘይ 30,000 እንተኾይኑስ እንታይ ገድሽኒ? ሰሪሕካ ኣይሰሪሕካ ኩሉ ሓደ እዩ። ግን ንሱ ኣይኮነን። እቲ ስራሕ ክብረት እዩ። ንግዜ ዝወስደካ ድማ እቲ ስራሕ እዩ። መጻኢኻ ዘዕርዮ ስሙዝ ዝገብሮ እቲ ስራሕ እዩ። ኣብዚ ሰሪሕካ ኣብ ኔው ከድካ ክትሰርሕ ኢኻ። ኣብዚ ኣይሰርሕካን ኣብ ኔው ኣይክትሰርሕን ኢኻ። ምኽንያቱ ስራሕ ክብረት ዝህብ ክብሪ እዩ። እቲኦም ኤርትራውያን ኣብዚ ዘለዉ ድማ ኣጆኹም ንፍዑ ኣይትሕመቑ። እዚ ኣነ ዝገበርክዎ ኩላትኩም ክትገብሮ ትኽእሉ ኢኹም ይብሎም።